زخباي تشجر انبي موال اي تخيلن انبي كأف وطي كيف اللي نو موال اي خلكن اشي ازقبلنا اشي اكايد اخي اشي قومت خمس خوينو اشي همز ديم تلي اشي قرش بحاوني اشي تشجيره اشي نعلاوزي اشي همز كيت الناقري اكايد اخ غيري اشي عدملك اخ اشي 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 سلام تاي بناي كريستوسم يبصحكم عم بزلكم سلام فقرات عنا ندات منه وما أنتون حز أرز بلد أنتي حفتنا باكم حيزلكم قريبا له سنة مكسالي جبروا لكم لايك سبسكرايب داولكم بيتسابكم ما حدا يسمعني اتنا يبحق إذا فكركي ويدما نيبحقي تصبق قرب الزلو مساغي اتزحق فيكي ويدما تسعمكي نويح زعللكي كأسألش هاي زستيكي تدليس قبرلكي صباق زادنق معلتاوي مبسعو زحد سلكي وزته نفس طرح يكون اتناي بحق زفكرو كودي صبق قرب الزلو مساخي اتي كتفرح خلخي زتبابعكي حلمخي نخسمر مسال زخنكي منفساونتكي لبوناخي فلتاتكي رئيسة متأممان كنخعبي نختصلين بحبار نختن ببون صموا نختمرطو صبق مخر نختسوم عزة تابعكي زفكرك ودي اتي نواغاخن كبرخن نزهنخن زخبريو ازي تبمتسلالو ويكعاب مقشاشو نواغاخن كبرخن نزهنخن أبعداغا أواغ عداغا زكأتو زي حاسبيو بحافشة كم متلال وين كعب منقشاش نتحات نيحاسات متبع كم زي مقررب قله زخونه عينت ነገር زحلوه كودي مالتي እዚ سبزي نفقرك كم مسعر زيكونه كم وكلنا زرعي مالتي حقኛ فقر موساد زيكونه كابتي حيوان كتوصلو تدلي معقا ወይ ድማ نوم بالي فقري نعو كاكفو حسابات نسبات معقبه سلازي ካልእ ዘፍቅረኪ እቲ ኣብ ዝኾነ ዝከላኸለልክን ዝማጎተልክን ኣይኮነን ዘፍቅረኪ ዋላ ጌጋ እንዳገበርኪ ዝከላኸለልክን ዝማጎተልክን ተኾይኑ እዚ ፍቅሪ ክኸውን ኣይክእልን ሓቀኛ ኣፍቃሪኺ ንጌጋኽን ንሕማቕ ኣከዳድናኽን ዝእርምን ዝግስፅን ምስ ዝኸውን ውሽጣዊ ንጽህንኡ እምበር ምሕቋፍ መግለፂ ፍቅሪ ክኸውን ኣይክእልን እዩ ኣኽብሮቱን مكنخانن እምበር مسعام مجلسي فقر كخون ኣይክእልን حق زمرق قالات حساب زاربكن زبكن እምበር كبر هياب ገዚኡ مهاب مجلس فقر كخون ኣይክእልን ቀጻሊ ጽቡቕ ነገር ንምስራሕ ንምትግባርን ከምኡ ድማ ንዕብየት ዝሕግዘክ እምበር ቀጻሊ ሻይ ምስታይ መግለፂ ፍቅሪ ክኸውን ኣይክእልን ብኣኽብሮትን ብሓልዮትን ብእምነቱን ወትሩኽ ክጽብቐኪ ዝጽዕር እምበር ደጋዊ ጽባቐ ክብምናቕ ምንኣድን መግለፂ ፍቅሪ ክኸውን ኣይክእልን ቃላቱ ክንደይ ዕምቆት ዘለዎን ልቦና ብስለት ሓዚሉ ልብኽ ዝሰልብ ምስ ዝኸውን እምበር ነዊሕ ብምዕላሉ መግለፂ ፍቅሪ ክኸውን ኣይክእልን ሕረና ቐጽል بتجوارو معالتاو مننت خريك زوعد امبر معالتاو محلا ممحلن مصوع مئتاون مجلس فقرك خونا يكلني اتمنتاي فقري ام مخنيات لبنا منفساونت استمركسك خونالو فقر زمثل وي افقر زمخانه جنا ازيو حساي بزح سلازلي حقኛ فقري ንጽህና ዘለክ ኸውናሉ ምክንያቱ ኣብ መንጎ ፍቅርን ረብሓን ኣዝዩ ዓብይ ፍልል ስለ ዘሎ ፍቅሪ ኩሉ ግዜ ክህብ ዝደሊ ረብሓ ግና ኩሉ ግዜ ክወስድ ዝደሊ ረብሓ ኩሉ ግዜ ብንዓይ ጣዕምን ዝብል ባህሪ ዝተኸበበ እዩ ንዓኺ ኣብ ኩርኩሓ ደቂሱ ንሱ ኣብ ልዕለክ ክደቅስ ቅሩብ ሕፍረት ናይ ዘይብሉ ሰብ እዩ ሓቀኛ ፍቅሪ ግና انت حامق اكوا بأمننتن قلصنتن زقربكا እዩ انت حامق كحجزك انكوا انت زي قربكا خطقملكا ግና
ዘይቀርበካ እዩ ማለት እዩ። ስለዚ ፍቅርካ ይኹን ቅርርብካ ኣብ ምንታይ ዝተመርኮሰ እዩ? ውሽጥኻ ሕልናኻ ምፍታሽ ከምኡ ድማ ናይ ገጽ እዩ ዝወስደካ። ከምኡ ድማ ኣብ መወዳእታ ኣብ እዩ ከብፅሓካ ምፍላጥ ወሳኒ እዩ። ሓደ የፍቅረኒ እዩ ትብልዮ ወዲ እንተ ደኣ ንጽቡቕ ሽም ዘበላሹ ንኽብረኺ ንጽህናኽ ዝደፍር ናብ ሕማቕ ልምድታት ከም መስተ፣ ሺሻ፣ ናይት ክለብ ካልእ ንዕናይ ዝብለክ እንድሕር ደኣ ኮይኑ ሃበን እምበር እንኪ ዘይፈልጥ ቪድዮ ወልዑ ጥራሕ ነፍሲ ክርኤክ ዘይሓፍረኪ እንተኾይኑ ወዘተ እዚ የፍቅረክ ድዩ ወይስ ይዕንወክ እዩ ዘሎ ኣስተውዕሊ። ዘፍቅረክ ወዲ እንተ ደኣ ኮይኑ ኣስተውዕሊ። ንምንታይ እዩ ዘተባብዐኪ ይርአዩ? ንጽቡቕ ዶ ወይስ ሕማቕ? ቅድሚ ኩሉ ብዛዕባ ፍርሃት እግዚአብሔር እንታይ ዓይነት ሓሳብ ኣረኣየን ኣለዎ መዝኒ። ካልእ እንታይ ዓይነት ዘረባ እንታተዛረበ እዩ ኣተሓሳስባኺ ዝሃንጽ ወይ ዘፍርር ዘሎ ኣስተውዕሊ። ምስገም ምንባብ፣ ጸሎት፣ ፈሪሃ እግዚአብሔር፣ ቅንዕና፣ እምነት፣ ኣኽብሮት፣ ኣተሓሳስባ፣ ተግባር፣ ኣካይዳ እንታይ ዓይነት ከም ዝኾነ ወይም ጸባይ ምስ ሰብ ዘሎ ቀራርባ ምስ ሕብረተሰብ ዘሎ ካይዳ እንታይ ዓይነት ከም ዝኾነ መዝኒ ወይ ከዓ ፍለጢ ኣስተውዕሊ። ፍቕሪ ቀሊል ኣይኮነን። ብሩሑቕ ወይ ከዓ ብሹም ፀዊዕኻዮ ክቐለካ ይኽእል እዩ። ኣብ ውሽጢ ኣቲኻ ግን ክንደይ መሰናክል ኣሎ እዩ። ማሓዛይ ሓንቲ ነጥብ ክበኪ ቅድሚ ማንም ነገር ንኣምላክ ስርዐ። ኣብ ዝኾነ ነገር ተሓስብዮ ትጓዓዝዮ ክትገብሮ ትደሊ ነገር ኣምላኽ ይጸልኦ ዶ ወይስ ይፎት ይበሊ? ዋላ ኣብቲ ንዓኽ ጽቡቕ ዝመስለኪ ነገር ንኣምላኽ ከይጠመትኪ ከየማኸርኪ ዝኾነ ነገር ኣይትግበሪ። ቅድሚ ኣምላኽ ትሰርዑ ነገራት ከምቶም ጥቕሚ ዘይብሎም ቁጽሪ ምዃነን ፍለጢ። 0001 ናይ ዝበዝሐ ሰብ ባህሪ እዚ እዩ። ቅድሚ ንድሌታቱ ይሰርሕ፣ ድሕራይ ንኣምላኽ እዩ ዝሰርዕ። እዚ ግን ማሓዛይ ኣዝዩ ሓደገኛ እዩ። ከምኡ ገብር ማለት ኣይኮነን ንዓኺ ክዛረቡ ቀሊልን እምበር ኣብ ተግባር ከውዕሎ ክኸብደኒ ይኽእል እዩ። ግን ከዓ ብሓባር ጌርና እዚ ነገር እዚ ቀዲምና ክትፈልጥ ጽቡቕ እዩ። እቲ ኩሉ ክብለክ ዝጸናሕኹ ዓሳ ካብ ባሕሪ እንድሕር ዳ ወፂኡ ሂወት የብሉን፣ ሰብ ከዓ ካብ እግዚአብሔር ክርሕቅ ከሎ ሂወት የብሉን ማለት እዩ። ስለዚ ማሓዛይ ነዚ ክብለክ ከለኹ ክዛረቡ ቀሊልን እምበር ክገብሩ እኳ ክኸብደኒ ክኸውን ይኽእል እዩ። ግን ድማ